ንጣብ መሬት ይኹን ማኾ ሓመድና፣ ኣሕሊፍና ኣይንህብን ንጣብ ማይ ባሕርና። ስለዚ ድማ እዩ ተሰኪምናዮ ብረት፣ መስዋእቲ ከፊልና ዕርቡን ናይ ሓርነት። ሓማሴን ሰራየ ኮለጉዛይ ደንከል፣ ሓማሴን ሰራየ ኮለጉዛይ ደንከል፣ ሰምሃር ሰንሒት ባርካ ጋሽ ኩሉ ምሳሕል፣ ንዑ ንተኣከብ ጉዳይና ነዕልል። ሰላም ዝኸበርክንን ዝኸበርኩምን ዛራ ሜድያ ተዓዘብቲ። እምበኣር፣ ነዚ ዕለት እዚ ኣብ ንውሕ ዝበለ ግዜ ንዓኻትኩም ንኸቕርቦ ወይ ክንመኻኸረሉ ዝብል ሓሳብ እኳ እንተነበረኒ፣ ብዝተፈላለየ ምኽንያት ክሳብ እዚ ግዜ ዘየቕረብክዎ፣ ኣብ ማሕበራዊ ሜድያ ወይ ሶሻል ሜድያ ኣብ ክዘዋወረሉ ዝጸንሐ ጉዳያት ኮይኑ፣ ንሱ ኣብ ናይ ሓንቲ ሃገር ክፋል ዝርከብ ዞን ወይ ሪስትሪክት ኤርያ ወይ ፒስ ኦፍ ላንድ፣ ከምኡውን ምምሕዳር ወይ ኣውራጃ፣ ብዙሓት ሰባት ኣብ ልዕሊ እቲ ሃገራውነት ወይ ልዕሊ እቲ መንነት ገይሮም ብዘይከውን መንገዲ ክገልጽዎ ይርኢ እሞ፣ ሕጂ እቲ ነዚ ዘብጽሐ ወይ ብዛዕባ እዚ ተደጋጋሚ ዝዝረበሉ ንምንታይ እዩ ኣብዚ ዘይጠቅም መሰረት ዘይብሉ ነገራት ኣብ ናይ ሃተውተው ወሪድና፣ ክንዲ ዓብዪ ብዛዕባ ሰፊሕ ነገር እንሓስብ ኣብ ናይ ንእሽተይ ጸቢብን ንእሽተይ ቦታን ንሓስብ። ነዊሕ ግዜ ነብሰይ ምስ ነብሰይ ይሓትት ነይረ እሞ፣ ኣጋጣሚ ኣነ ኣብዚ ዝነብረሉ ዘለኹ ስዊዝ ዝበሃል ዓዲ ብካንቶን ወይ ዞንስ ዝመሓደር 26 ዞን ኣሎ። ኣብ ዝሰርሓሉ ቦታ እውን ምስ መሳርሕተይ ካበይ ዓዲ መጺኹም ኣብ ኢልካ ኣብ ትሓቶም፣ ኣበይ ዓድኹም ኢልካ ኣብ ትሓቶም ስዊዝ እዮም ዝብሉኻ። ግን ስዊዝ ኣበይ እንተልካዮም ድሓር፣ እወ፣ ኣነ ካብ ክንዚ ዓመት ክሳብ ክንዚ ዓመት ኣብ ከምዚ ቦታ እየ ተወሊደ፣ ኣደይ ኣብዚ፣ ኣቦይ ኣብዚ ዝብለካ። ሕጂ እቲ ቀንዲ ኣትኩሮኦምሲ እቲ መንነት እቲ ዓዲ እዩ፣ እቲ ስዊዝ፣ እቲ ሃገር ከኣ ስዊዝ። እሱ እቲ እምበር እቲ ናይ ቦታ ናይ ምምሕዳር ኣውራጃ፣ ወረዳ እንዳበልካ እቲ ናይ ሓደ ሃገር ኣብቲ ውሽጢ እቲ ሃገር ብዙሓት ክፋላት 26፣ 20፣ 16፣ 6፣ 9 ሲኮነ ትሕቶ ናይቲ መሬት ተኸፋፊሉ ብኸመይ ከም ዝመሓደረሉ ዘመልክት እዩ እምበር፣ ሰብ ሰብ እዩ። ሰብ ዝበሃል ኣውራጃ የለን። ብስም መሬት ሲ ንሰብ ክትፅውዖ ትኽእል፣ ሰብ ሰብ እዩ። ኣብ ኩሉ ሃገራት ግን እቲ ምምሕዳር ይፈላለ እዩ። ንኣብነት ኣብዚ ሕጂ ካንቶን ብሎ ነቲ ኣውራጃ። ኣብ በዓል 26 ኣለዋ ክብለን እየ። ኣብ በዓል ጥልያን 20 ዞን ኣለዋ። ኣብ በዓል ጀርመን 16 ኣለዋ። ኣብ ካሊእ ከምዚ ኣብ ኣሜሪካ 50 ስቴት ኣለዋ። ስለዚ እዚ ሲ ንሕና ኤርትራውያን ነዚ ብኸምዚ ነንሕድሕድና ንከፋፈለሉ ምንም ምኽንያት የለን። ምኽንያቱ ካብቲ ብረታዊ ቃልሲ ህዝቢ ኤርትራን ቅድሚኡን ኣብ ናይ 50ታት ዝነበረ ቃልስን ህዝቢ ኤርትራ እስላማይ ክስታናይ ኣውራጃ ኣፈላላይ ብዘይብሉ ብሓንቲ ንሓንቲ ሃገርን ወዲቑን ተሰዊኡን ብሓባር ከኣ ጉዕዝኡ ክሳብቲ ግዜ ናጽነት ክሳብ ሕጂ ይጓዓዝ ኣሎ እሞ፣ ሕጂ ኣብቲ ማሕበራዊ ሜድያ ነዚ ዓበይቲ ኣንስቲ፣ መንእሰያት ዝተፈላለዩ ኣብዚ ኣተኲሮም ክዛረቡ ስለ ዝረኣኹ፣ እስኪ ሓሓሊፍና ንዐን ንኽንዕዘበን ናባኻትኩም ክብርከ እሞ፣ እዚ ምንታይ እዚ ንትምህርቲ ክኾነና፣ እቲ ዝዝረብ ዘሎ ኣብ ሓድሽ ሜድያ ወይ ማሕበራዊ ሜድያ ንትምህርቲ ንሕና ክንመሃረሉን፣ እዚ ኸኣ እንታይ እዩ? ዓበይቲ ፍጻሜታት ህዝቢ ኤርትራ ክሰርሕ ዝኸኣለ ሓድነቱን ብዘይ ኣፈላላይ ሰሚሩ ስለ ዝተቓለሰን ኣብ ሰሚሩ ድማ ስለ ዝተጓዕዘን እዩ እሞ፣ እዛ ዓባይ ናይ ዓወት ተኣምር ዝኾነት ሓድነቱ ንምፍራስ ይስርሓሉ ነይሩን ኣሎን። ንሕና ከዓ ክንዕሹ ከም ዘይብልና፣ ሓድነትና ክነተርር ኣለና፣ ክንፈላለ የብልናን። ኣውራጃ ንምምሕዳር ናይ ቦታ እምበር ኣውራጃዊ ዝበሃል ሰብ የለን። ስለዚ ካብዚኣ ተበጊሰ ንከታተል ንራእየን ኣብቲ ሶሻል ሚድያ ዝዘዋወራ ዘለዋ ነዚ ዘርጉት ሓሳብ። ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? እዞም ደቀይ ደሓን ዲኹም? ኣነሲ ደሓን እየ፣ ኣልሓምዱሊላህ። ግን ጉህይ ኢለ እዞም ደቀይ። ጉህየ፣ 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 ጉህየ። እዞም ደቂ ጓለይሲ ነዛ ኣንጭዋ፣ እዛ እንታይ ትብልዋ? እዛ ስልኪ፣ ነዛ ቴሌፎን፣ ነዛ ሓፂን ኣብኣ ተሸኺሎም እዮም ዝውዕሉ ዝሓድሩ። ኣንቱም ደኣ ኢኹም ትርእዩ ዘለኹም። በዓል መን እዮም እዞም ድበኣሱ ዘለዉ? እዞም ሆው ድብሉ ዘለዉ እንታይ እዮም? ኩዕሾ ድዮም ዝፃወቱ ዘለዉ ኢሎም ኣይኮኑን። ይካትዑ ኣለዉ እምበር። እንታይ ኮይኖም ይካትዑ? ብምንታይ? ብምንታይ ዛዕባ ይካትዑ ኣለዉ? ከምዚኦም ኣውራጃ ዶ፣ ገለ ዶ፣ ቀቢላ ዶ፣ ከምዚ ኢሎም ብሃይማኖት፣ ዋ። ኣይ፣ ኣይ፣ ኣይተረድኣንን። ከመይ ማለት እዩ? ደቂ ኣበይ ዓዲ እዮም? እንታወት እዮም ከ? ኤርትራውያን። እንታይ ኮይንና ኢሎም? እንታይ ረኺብዎም ደኣ? ዋ፣ ኣበይ እዮም ከ ዝነብሩ? ኣብ ወጻኢ ሃገር። ዋ፣ ኣብ ወጻኢ ሃገር ኮይኖምሲ ከምዚ ገይሮም ይበኣሱ ኣለዉ፣ ከምዚ ገይሮም፣ ኣውራጃኻ ዶ ኣውራጃይ ዶ፣ ሃይማኖትካ ዶ ሃይማኖተይ ዶ፣ ከምዚ ዲኹም ኮንኩም? እምበኣር ነዚ ኢኹም ተሰዲድኩም። ዋዕ፣ ዋዕ፣ ዋይ፣ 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 ዋይ ሕራሮት፣ ዋይ ሕራሮት፣ ዋይ ቅርጸት። እዚ ኩሉ ሳህራን ገደልን ቁልቁለትን ባሕርን ሰጊርኩም ድሞተ ሞይቱ ድወጸ ወጽዩ፣ ኣብቲ ጽቡቕ ዓዲ፣ ኣብቲ ራሓ ዝኾነ ዓዲ በጺሕኩም እንዳበልና ንሕና ሰብ ክኾኑልና እዮም። መሃንድስ ክኸውን እዩ፣ ጆሜትራ ክኸውን እዩ፣ ፈላስፋ ክኸውን እዩ፣ መምህር ክኸውን እዩ፣ ዶክተር ክኸውን እዩ እንዳበልናኩም ንስ ብኸምዚ ኢኹም ግዜኹም ትቐትልዎ ዘለኹም፣ ግዜኹም ተጥፍእዎ ዘለኹም። ዋይ፣ ዋይ። እዋይ። ንሕናስ በሉ እዞም ደቀይ፣ ወላ ንሕና ወላ ደቅና ድሓለፍናዮ እንዳ ቁርኣንና ንኸይድ፣ ቀሪእና ንምለስ፣ ነታ ሉሕና ቅምጥ ኣቢልና ካብ ቤተ ክርስቲያን ድመሃራ ኣዳንና ይመጹ መዛኑና፣ እታ መጽሓፎም ኣቐምጥ ኣቢሎም ክንጻወት ኢና ንኸይድ። ኣይንጠያየቕን ኢና፣ ኣይንተሓታተትን ኢና። እንታይ እዩ? ከመይ እዩ? መጽሓፍካ፣ ክታብካ ኣይንበሃሃልን ኢና፣ ኣይንዝክሮን ከማን። ብፍቕሪ፣ ብስኒት፣ ሓመድ ብርሃን ሓወይ፣ ገረመስቀል ሓወይ እንዳተባሃልና ኢና ሓሊፍናዮ። ሰዓዳ ሓፍተይ፣ ለተኺዳን ሓፍተይ እንዳተባሃልና ኢና ሓሊፍናዮ። ሕጂ ንሪኦ ዘለና ግን ዋዕ፣ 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 የሕፍር። ኣይፋልኩም፣ ኣይፋልኩም፣ እዚ ደቂ ሕማቕ ኣለኹም፣ ሕማቕ ኣለኹም፣ ከምኡ ኣይኮነን ኣተዓባብያኹም። ብሰላም፣ ብፍቕሪ፣ ብስኒት ኢና ኣዕቢናኩም። ከምኣ ድማ ሕጂ ቀጽሉ። እንታይ ዓይነት ሓድሽ ቅዲ እንታይ ዝብልዎ እዩ ዘኸ? መጽሓፍ ቅዱስካን ቁርኣንካን እንዳበልካ እንታይ እዩ ምብላዕ? እወ እምበኣር፣ ከምዚ ሕጂ ክንሰምዓ ዝጸናሕና፣ ናይ ኣደይ ሰዓዳ፣ ብጣዕሚ ዓባይን መስተውዓልን፣ ነቲ ኣብ ማሕበራዊ ሜድያታት ዝካየድ ኣጉል ዝኾነ ኣውራጃውን ቀቢላውን ሃይማኖታውን ተዓዚበን፣ ንዓና ክንኮኖ ዝግባኣናን ከመይ ከም ዝነበርናን ትእምት ምኽሪ ሂበናና እሞ፣ ቀጺለ እውን ካብዚኣ ካልኦት ኣብ ተመሳሳሊ ኩነት ዘለዎም ኣብ ልዕሊ ኣውራጃን ወይ እንታይ ሳዕቤነት ከም ዝፈጠረሎምን ንከተል፣ እንደገና ንከተል፣ ሓደ ወይ ክልተ ድሕሪ እዚኣ ናተይ ዘረባ እዚኦም ከቕርበልኩም እየ። ንርኣይ። መን ኸ ኤርትራውያን ደቀባት ገይርኩም? ኤርትራውያን ደቀባት እኮ ኣይኮንኩምን። ባዕልና ካብቲ ኤርትራውነት ስለ ዝወጻና፣ ኣነ ኣውራጃዊ እንድየ ነይረ። ኣነ እኮ 5 ዓመት ኣከለጉዛይ ዓለመ ትፈልጡ ዲኹም? ተሰፈረ። ኣነ እዚ ቆቢዕ እዚ ሒዘ፣ እዚ ቆቢዕ ረእይዎ፣ ኣከለጉዛይ ዓለመይ ትብል 5 ዓመት ህይወት ሒዘ። ብዛዕባ ኣከለጉዛይ ጥራሕ እየ ዝዛረብ። ኣከለጉዛይ ዓለመይ፣ እሰይ ዓለመይ፣ እሰይ ሃገር፣ ኩሉ ኣከለጉዛይ እናበልኩ እየ። ናትና ጸገም ኣይኮነን። እቲ ጸገም ናይቶም ኣሕዋትና ደቂ ኣከለጉዛይ መማህራንና ኢና ኢልና ንኸዶም ነበርና፣ ተረዲእኩም ኣሎ? ንሶም እዮም ኣብ ህቡብ እኮ እትዮምና ንዓና። ንሶም እዮም እኮ ንዓና ድፊሮምና። ምኽንያቱ ንሶም እዮም ነዚ መንእሰይ እዚ ኣብዚ ኩሉ ሓሸውየ ዘውደቑና እኮ ሕምቀት ናቶም እዩ። እዚ ኸኣ ታሪኾም ንኣሕዋቶም ምቕታል ኣመል ኮይኑ፣ ንኣሕዋቶም ኣብ ውግእ ምእታው ኣመል ኮይኑ። ኣብ መጨረሻ ነቶም ኣሽኹ እንታይ ገይሮም? ኣብ መጨረሻ እንታይ ገይሮሞ? ተጋሩ ኢና ከም ንብል ገይሮምና። ከምኡ እኳ ገይሮም መዛኖ ይኮኑ ብምሉኦም እኳ። እቲ ዘሕዝነኒ እዚ እዩ። ኣባና ጥራሕ ከይተርፍ ከማን ንኣሕዋትና ከማን ለኪምና። ንኣሕዋትና ከማን ንሕና ከኣ ነቶም ኣሕዋትና ነቶም ኣሕዋትና ከኣ ለኪምና። ዘይፈልጥዎ ታሪኽ ኣየናይ ኣኮለ ጉዘታይ ኣየናይ ወዲ ኣኮለ ጉዛይ እዩ ንትግራይ ዝስውእ? ትግራዋይ መንነተይ ንትግራዋይ ወዲ ኣኮለ ጉዛይ ታሪኽን ጅግንነትን ዝሰርሐ ኣብ ኤርትራ እዩ። ታሪኽን ጅግንነቱን ኤርትራውነት እዩ። ኩሉ ስምዒትና እኮ እዮም ቀቲሎሞ ነይሮም። ኩሉ መንፈስና እኮ እዮም ቀቲሎሞ ነይሮም። መጽሓፍ ወያነ ኣንቢቦም ታሪኽ ወያነ የንብቡልና ነይሮም። እቲ ጽቡቕ ናይ ታሪኽና ናይ ኣያታትናን ናይ ኣቦታትናን እቲ ሕማቕ ጥራሕ እዮም ዘዕልሉና። ተምቤኛ ኢሎምና፣ እስያስ ተምቤናይ ኢሎምና፣ እስያስ ዓጋመ ኢሎምና፣ እስያስ ትግራዋይ ኢሎምና። እስያስ ቀታሊ ትግራዋይ ስለ ዝኾነ ቅትለና ኣሎ፣ ዓጋመ ስለ ዝኾነ ከምኡ ኢሎም እዮም ምሂሮምና። ኣነ ብኸምኡ እየ ዓብየ። ምኽንያቱ ብንእሽተይ ኣብ ስደት ወፂአ፣ ኣብ ስደት ከዓ ንዓ ተቃዋሚ ኩን፣ ተቃዋሚ ከይኮን እንታይ እስያስ ገበኛ ኢሎምኒ፣ ኦኬ። እስያስ ትግራዋይ ኢሎምኒ፣ ኦኬ። እስያስ ነቦታትና ቀቲልዎም ኢሎምኒ፣ ኦኬ። እስያስ ኣሲርዎም ኢሎምኒ፣ ኦኬ። እስያስ ጥራሕ እዮም በሊዖም። እስያስ ትግራዋይ፣ እስያስ ተምቤናይ ኢሎምና፣ ከምኡ ኢሎም መልሚሎም ኣብ ስደት የዕብዮምና፣ ተቃወምቲ ገይሮምና፣ ኣብ መጨረሻ ንሶም ጭው ዝበሉ ደቂ ተምቤን ኮይኖም ጸኒሖም። ኣብ መጨረሻስ ከምኡ ብእስያስ፣ ኩሉ ብእስያስ እንዳገበሩ እንታይ ገይሮምና? እንዳላመዱ፣ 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 ንእስያስ ደሓር ናበይ ኣጽዲፎሞ መሲልኩም? ንእስያስ ከተምቤን ኢሎም ገዲፎም፣ ንእስያስ ንጎንደር ኣጽዲፎም ንሶም ደቂ ተምቤን ኮይኖም። እቲ ዝገርመኩም እዚ ኣብ ልዕለና ተፈጺሙ። ከምዚ ዓይነት ክሕደት ዝፈጸሙ ደንበ ተቃውሞ ኢና ኢሎም ሒዞምና ዝኸዱ ነበሩ። ናብ ህጉም ምስ ህዝብና ፈላልዮምና። ኣቱም ሰባት ኣብ ኮሚኒቲ እቲ ናይ ኤርትራውነት ዝግበርስ ኩሉ ንዓናስ ጓና ብማዕዶ ኮይና ከም ንሪኦ ገይሮምና። ብማዕዶ ኮይና ዳውን ዳውን ከም ብማዕዶ ኮይና ምስ ኣሕዋትና ኣታኺሞምና፣ ምስ ኣሕዋትና ኣሕሪቖምና። እዚ መዓንጣኻ መዓንጣ ከብድኻ እዩ ቁርጥ ዘብል። ሓደ ለባም ዘይብሎም ኩሎም ከኣኒ በቃ በሎ ቅተሎ ሕረዶ በቃ ኣምጺኦም ዘይንፈልጦ ታሪኽ ዓሌትና ከይተረፈ ኣፍሊጦምና። ያ መጨረሻ እወ ከምኡ እኳ እዮም ገይሮምና። ዓሌትና ከይተረፈ ንስኻ ካብ ከምዚ ኢኻ፣ ንስኹም ከምዚ ኢኹም፣ ንስኹም ከምዚ ኢኹም፣ ንሕና ካብ ትግራይ ኢና መጺና፣ ንስኹም ካብ ከምዚ ኢኹም መጺኹም፣ ንስኹም ካብ ሓማሴን ኢኹም መጺኹም፣ ንስኹም ብኸምዚ ዝመጻኹም ኢኹም፣ ንሕና ካብ ትግራይ ዘይንፈልጦ ዝነበርና። ከምኡ ገይሮም ምቕልቅልቅል ዋላ እቶም መዛኑ ኣዕሩኽቲ ደቂ ዓዲ ኣሕዋት ኮይና ዝዓበናሲ በቃ ኩሉ ነገር ጎዲሉ። ኣብ ዘመንና እቲ ካብዚ ዝኸፍእ ውድቀት የለን ወገናት። ንእስያስ ኣይኮኑን እኳ ዝቃወሙ ነይሮም። ነንሕድሕዶም እዮም ዝቃወሙ። ነንሕድሕዶም ይቃወሙ ፈጢሩ። ንዓናሲ ነንሕድሕድና ከም ንቃወም ገይሮም፣ ነንሕድሕድና ከም ንጻራረፍ። ንዓ ከምዚ ዳውን ዳውን ብግዜና ብጉልበትና ብኩሉ ነገር ከዓ ተጫዊቶም። ስፔሻሊ ኣብ ልዕሊ መንእሰይ ኣኮሎጉዛይ ዝተፈጸመ ገበን፣ እዚ ጀኖሳይድ ኣብ ልዕሊ መንእሰይ ኣኮሎጉዛይ ጀኖሳይድ እዩ ተፈጺሙ። ኣብ ትግራይ ኣይኮነን ጀኖሳይድ ተፈጺሙ። ኣብ ልዕሊ መንእሰይ፣ ኣብ ልዕሊ ወገናተይ ኣሕዋተይ እዩ ጀኖሳይድ ተፈጺሙ። ኣነ ብዙሕ ክዛረብ እየ። ብዙሕ ክዛረብ። ሎሚ ሕሉፋት ተመሲሎም፣ እቶም ቀተልትን ኣሰርትን ኩሉ ነገር ገበርቲ ዝነበሩ ሕሉፋት ተመሲሎም ሎሚ ዓደቦይ፣ ኣከለጉዛይ፣ ዓደቦይ መን እዮም? እቶም ቀንዲ ጸላእቲ ነዚ ሕብረተሰብ ሎሚ ሕሉፋት ደቂ ኣኮሎጉዛይ ተመሲሎም ብሽም ኣኮሎጉዛይ ክሽቅጡ ከለዉ ግን መዓንጣ ከብድኻ እዩ ዝቐርብ። 35,000 ኣሰዊእና ኢና ይብሉኻ። ንሕና እቶም ዝበዝሑ ካብ ከምዚ ዓዲ ካብ ድግሳ ዝበዝሕ ህዝቢ ኣብዚ ብዙሕ ነገር እዩ። ዋላ 100,000 እስከ ነሰውእ፣ ዋላ 100,000 እስከ። ኤርትራ ናይ መን ድያ? ኤርትራ ናይ መን ድያ? ኣቦታት ኣኮሎጉዛይ እኳ ኣይኮነን ዶ ንታሪኾምን ንመንነቶምን ንገረቦም ዝስየፉ ኣቦታት እኳ እዮም ወሊዶምና። እዚኦም እዮም ኣቦታተይ። ኣነ ዝፈልጦም ኣቦታት ኣኮሎጉዛይ ኣቦታተይ እዚኦም እዮም። እቶም ምኩሓት ተዋጋእቲ ብሃገሮም ፍጹም ኔቨር ዘይደራደሩ ብኤርትራውነት። ታሪኽ ኤርትራውነት ኣኮሎጉዛይ እንድሕር ኢልናዮ ከማን እኳ ዋላ ደፊርካ በሉኒ። ኩሉ ህዝቢ ኤርትራ ኣሰዊኡ። ሎሚ ነቶም ፍንጫሕ መሰንገል ኣሕዋተይ ዘይረኣኽዎም ዘይፈልጦም ብምስሎም ከማን ዘይረኣኽዎም ደሞምን ዓጽሞምን ዝኸፈሉላ ኣነ ብማዕዶ ኮይነ ንኤርትራ ክሪኣ ከለኹ ኮሚኒቲ ኤርትራውያን ተባሂሉ ተኣኪቦም ክሪኦም ከለኹ ኣነ ይቐንእ ብጣዕሚ። ኣነ ገሪሙኒ ኣብ ምንታይ ዓለም ስለምንታይ ከምዚ ኮይና መዓር ከምዚ እዮም ፈላልዮምና። እታ ኤርትራ ከምዘይትስምዓና እታ ኤርትራ ንዓና ከምዘይትቐርብ ገይሮም ነዚ ህዝቢ ብፍላይ ንመንእሰይ ኣኮሎጉዛይ ከምኡ ገይሮም እዮም ሃኒጾም። ምኽንያቱ እቶም ቀልጢፍና ዝወጻና ንሕና ኢና። ኣብ ስደት ወጺና ግን በዲሎምና። ኣነ ፓይለት ከለኹ ማለት እዩ። ስጎም 2004፣ ኣብ 2004 ሲ ሎሚ ድሕሪ ክንደይ ዓመት ፈልጡ ዲኹም? ኣብ 2004 ወፂአ ካብ ኤርትራ። ካብ ኤርትራ ካብ ዝወፅእ ኣብ 2022 ኣብ ኣሜሪካ ባንዴራ ኤርትራ ረኺቡ። ባንዴራ ኤርትራ ሂቦም ኣሕዋተይ ማለት እዩ። ክንደይ ዓመት ኮይኑ ዝሕሰቡ? ድሕሪ ክንደይ ዓመት ባንዴራ ኤርትራ ሒዞም ማለት? ማዕረ ባንዴራና ንኸይንሕዝ፣ ባንዴራና ከም ንፅየን እዮም ገይሮምና። ብኩሉ ነገር እዮም በዲሎምና። ሕጂ ተመሊሶም ኣብዚ ሕሉፋት ተመሲሎም ኤርትራውያን ኢና ኢሎም ንዓና ሓቆፍቲ፣ ንሶም ክሓቁፉ፣ ንሶም ክንፅሉ መን ኮይኖም እዮም? ንመን እዮም? ማንም ሰብ ክሓቆፎም ዝኽእል የለን። ዝፀባፀበና፣ ንዓና ዝፀባፀብ ምሳና እንድሕር ሃልዩ ኣብ ሕግን ስርዓትን የራኽበና ኢሎም ኢሳያስ ቀታሊ፣ ኢሳያስ ኣፅናቲ፣ ኢሳያስ ኩሉ ነገር ኢሎም ተቐብለ ኣብ ሓንጎለይ ኣይቅየርን እዩ። ምኽንያቱ ንሱ ጥራሕ እዩ ሰሪፁ። ታሪክ ኤርትራ ኣይኮነን ሓንጎለይ ተሰሪፁ። ብዛዕባ ኢሳያስ ጥራሕ እዩ ሓንጎለይ ሰሪፁ። ከምኡ ጥራሕ እዮም ምሂሮም። ከምኡ ጥራሕ እየ ተማሂረ። ምኽንያቱ ከምኡ ጥራሕ ኢና ተማሂረ። ኣነ በይነ ኣይኮንኩን። ኣብ ስደት እሱ ጥራሕ እዮም በቃ። እሱ ጥራሕ እዮም ኢና። ምኽንያቱ ደፋፊኦምና ወገናት። ታሪኽና ከም ንፍትሽ ካ ገይሮምና ኣብ መጨረሻ። እምበር መፂኹም ህግደፍ ኮይንኩም ሰቢኩም ብዛዕባ ኤርትራውነት ኣይነገርኩምና። ብዛዕባ ታሪኽን ጅግንነትን ኣቦታትናን ኣየዘንተኹምልና። ትፀርፉ ጥራሕ ኢኹም። ዓጋመ፣ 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 ዓጋመ። ነዚ ኩሉ መንእሰይ ኣብ ህልክ ከም ዝኣቱ ጌርኩም። ሕሉፋት ኤርትራውያን፣ ሕሉፋት ኤርትራውያን ኢና ባዕልና ኮፍ ኣቢልናኩም። በቃ ንስኹም ኤርትራውያን ኮንኩም ንሕና ተቃወምቲ ኮይንና ትስሕቁ ብኣና፣ ብኣና ትላገፁ። እንዳፀደፍና ከለና ኣሕዋትና ንዑ ትፀርፉ ኣለኹም፣ ኣሕዋትና ንዑ ከምዚ ንራረዳ ዝብል ለባም ዋላ ሓደ እኳ እዩ ዘይብልኩም። ብደንቢ ዕግርግር ይኹን ዋላ ሃብ ገቲኦም ህግደፍ ኢና በሃልቲ ኢኹም። እሞ ኸዓ ክልቴና ኣብ ስደት ወፂና ኮልና ዋላ ሓንቲ ረብሓ ዘይብልና። መንእሰይ ኣኮሎ ግዛይ ግን እንታይ ኮይኑ? ሎሚ ትርእይዎ ኣለኹም። ሓደ ወዲ ኣኮሎ ግዛይ እንድሕር ክምርዖ ኮይኑ ዩጋንዳ ወይ ኢትዮጵያ ከይዱ 50,000፣ 60,000 ዶላር የጥፍእ። ኣብ ምንቲ ምንታይ ዝኹን እንታይ ገብር? ኣብ ምንቲ እንታይ ኣብ ዝኹሉ ነገር? መንእሰይ ኣኮሎ ግዛይ ንዓዲ ዝኸይድ የለን፣ የለን፣ ኔቨር የለን። ገሊኡ ተስፋ ቆሪፁ ዕንክሊል ይብል፣ ገሊኡ ኣብዚ ከምኡ ወዲቑ፣ ገሊኡ በቃ እቶም ዘለዎ ገንዘባት ሒዙ ዘይክፈል ከፊሉ ስድርኡ ምፅኡ ኣዲስ ኣበባ ድዩ ኣብ ዩጋንዳ ድዩ ኣብ ከይዱ ምርዖ። እዚ ኩሉ ገንዘብ ሲ ኣብ ዓድኻ ከይድካ ገዛ ሰሪሕካ ምስ ስድራኻ ከተሕልፎ ዝግባእ ኣብ ዓዲ እሞ ኸዓ ዘይተዓግበሉ። ከምዚ እዩ ኮይኑ ዘሎ መንእሰይ ኣኮሎ ግዛይ። ሎሚ ሕሉፋት ኣኮሎ ግዛይ ተመሲሎም ክሪኦም ከለኹ ኣነ ደመይ እዩ ዝፈልሓኒ ወገናት። ኣነ ወዲ ኣስመራ ናይ ብሓቂ እንተሓሪቀ ፀዋር እየ። ንኹሉ ፀይርና ግን ንኸይድ ኣለና ወገናት። ንሕና ፀዋራት ኢና። ከምቲ ኣንጻር ህላውነትናን ታሪኽናን በዓል እዚኦም እኮ ዓሌታውያን እኮ እዮም። ብሽም ኣውራጃ፣ ኣውራጃውያን ኣይትበሎም ኣንስሳት። ንሕና ኣውራጃ ክንብል ኮና ምሕደራ ብኣውራጃ ክንመሓደር ኢልና ሃለውለው ንብል ኔርና። ሃለውለው እኳ እዩ። እምበር ኣብ ደገ ኮንካሲ ብኣውራጃ ክንመሓደር ዋላ እውን ክትሓስቦ ከለኻ ሃለውለው እዩ ነይሩ እኳ። ሃለውለው ኢና ንብል ኔርና። እንታይ ጌርኩም ድሕሪ ኢልኩና ዋላ ሓንቲ ተሃልና ጥራሕ ኢና ወፂና። ዋላ ሓንቲ ዝገበርና ነገር የለን። ዋላ ሓንቲ ዝገበርና የለን። እምበር ኣብ ደገ ኮንካ ኣነ ብኣውራጃ ክመሓደር ደልየ ይበሃል ዋላ እንተሓሰብካ። ግን ከምኡ ንብል ከለና ትፀርፉና ኔርኩም፣ ትስሕቁና ኔርኩም። ሰብ እንድሕር ዝጋገ ሃልዩ ንዓ ከምዚ ከምዚ እዩ ክንቀትለካ ኢና ካልእ ዋላ ሓንቲ ኣይዝበሃል እኮ። ኣብ ህልኽ ኢኹም እኳ ተእትዉና ኔርኩም። ንኹሉ ነዚ መንእሰይ ኣብ ህልኽ የእቲኹም። ኣብ ህልኽ ኣቲ ከይፈተው ከኣ ትግራይ፣ ትግራይ ከም ዝብል ገይሮም ትሪእዎ ኣለኹም። ንሕና ተጋሩ ኢና ክንብሎ። ኣዋልድ ሰይዶም ዘይተኣደና፣ ዘይተኣደና ኣዋልድ ተጋሩ እኳ እዮም ዝሰዱ። ይጥቀሞም ኣይጥቀሞም በቃ ኣንስቶም ገብርወን። እዚ ግን ኩሉ እንታይ እዩ? ኩሉ ፌክ እዩ ወገናት። እዚ ኩሉ እዩ ኣብ ድዕ እዚ መንእሰይ ተፈፂሙ። ንስኹም ከዓ ሕጂ ከዓ ነዚ መንእሰይ እዚ ቁስሉ ኣይትግብርዎ። ብፍላይ ስፔሻሊ እዚ ማዕበል ክፍለ ኣነ ብዙሕ ነገር ክዛረብ ኣይደልን፣ ግን ከዳዕቲ፣ ከዳዓት ሸየጥቲ ሃገር ገለ መሪር ዘረባ ግን ኖ፣ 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 ኖ። ከምኡ ዓይነት መልእኽቲ ናባና ኣይትሕልፉ። እዚ ሰብ እዚ ሰብ ተመሊሱ ናብ ባይቱ፣ ናብ ደንብኦም እዮም ተመሊሶም፣ ናብ ገዝኦም እዮም። ንሕና ኤርትራውያን ምዃንና ጥራይ ኢና ንፈልጥ ኔርና። ንሓንቲ ኤርትራ ተሰዊእና፣ እታ ዝተዓመጸት ኤርትራ ከነሕድጋ ካብ ዓመጽታን ጸላእታን ምዃንና ንፈልጥ ኔርና እምበር፣ ወዲ በይ ዓዲ ኢኻ፣ ወዲ ሓማሴን ዲኻ፣ ወዲ ሰራየ ዲኻ፣ ወዲ ኣከለጉዛይ ዲኻ፣ ወዲ ሰንሒት ዲኻ፣ ወዲ ሰምሃር ዲኻ፣ ብተኣምር ካብ ቃልና ክወጽእ ኣይኮነን፣ ኣብ ኣእምሮና ኣትዩ ኣይፈልጥን። ብተኣምር እየ ዝብሎ። ግደፍዎ ዓዲ፣ እዛ ዝነግረኩም ዘለኹ ሳጓ፣ ብሳጉኡ ዝፍለጥ ተጋዳላይ ሽሙ ኣይሕበርን። ብሳጉኣ ትፍለጥ ተጋዳሊት ከዓ ሽሙ። ኣብነት ከምፅኣልኩምስ ማዕረ ክንደይ ተጋደልቲ ንሳጉኡ ንፈልጦ ሰብ ከም ደይንሓትት፣ ብመንነትን ብዓድን ከም ደይንግደስ፣ ብዘይካ ብሓንቲ ኤርትራ። ሲ ወዲ ሃይለ እዚ ሙዚቀኛ ደራፋይ ኣሎ፣ ምስ ደራሲ፣ ዘያሚ፣ ገጣሚ። ንሱ ዓዱ እዩ። ብወዲ ሃይለ እዮም ዝፈልጥዎ። ኣርኣያ እዩ ሽሙ። ኣደይ መፅያ ኣርኣያ ኢላቶ። መጋድልቲ ኩሎም ኣርኣያ ዝበሃል የብልናን ኢሎም። ስለምንታይ? ሳቡኡ ጥራይ ስለ ዝፈልጥዎ። ኣየገድሶምን እዩ ሽሙ፣ ኣየገድሶምን እዩ ዓዱ፣ ኣየገድሶምን እዩ መንነቱ። ሽሙ ክፀሓፍ ከሎ ኣብ ኦርኒክ ጥራይ እዩ ዘገድስ። ዓዲ ከዓ ኣብ ኦርኒክ ክፀሓፍ ከሎ እዩ። ምኽንያቱ ካብ ኤርትራ ኮይኑስ ካበየናይ ዞባ እዩ? ፅባሕ ንግሆ ተሰዊኡ መስዋእቲ ከፊሉ ስድርኡ ክንገሩ ከለዉ ኣበየናይ ዞባ፣ ካበየናይ ዞባ መፂኡ ንስድርኡ ንገሩ። ዝኸፈሎ ዋጋስ ካበየናይ ዞባ እምበር ንዓኣ ነታ ዞባ ነታ ኣውራጃ ኣይኮነን ተኸፊሉ፣ ንዓዱ ኣይኮነን ተኸፊሉ፣ ነቦኡን ነዲኡን ጥራይ ኣይኮነን ተኸፊሉ ንምል። ስለዚ እዞም ደቀይ ደሓር ኣዲኡ ኣርኣያ ዝበሃል የብልናን ምስ በልዋ ኣብዚ ኣሎ ኢሎምኒ ኢላ ቤት ፅሕፈት ከይዳ እንተሓተተት ወዲ ሃይለ ኮይኑ ጸኒሑ። እዞም ደቀይ ሓሶት ታሪኽ ኣይኮንኩን ዝነግረኩም። ማዕረ ከምዚ ኢና ንሕና ወለድኹም። ሽዑ ካብ ኦርኒቱ ተፈትሹ መፅያ ኣርኣያ ሃይለ። እዋ ወዲ ሃይለ መን ድዩ ሽሙ? ኣርኣያ ተባሂሉ ስሒቡ። ማዕረ ኣብዚ። ስለዚ እዚኣ ንጽህናን ፍቕርን ቅንዕናን ናይ ወለድኹም ሓዝዋ እሞ እዞም ደቀይ። ሰብ ከኣ እኮ ኣይኮነን ዶ ከካብ በይኑ ቦታታት ከካብ በይነን ኣዴታት ዝተወለደ ካብ ሓንቲ ማህፀን ዝወፀ ከስዕብ ዶ ጉራምራ እኮ ሕጂ ሓደ ዲና ኮና ኩላህና ሓደ ክንከውን ከኣ ኣይንጸበ። እታ ንደልያ ቅንዕቲ ግን እታ ንደልያ ቱኽ ዝበለት መንገዲ እቲ ቱኽ ኢለ ሒዘያ ኣለኹ ዝብል ብጸርፊ ደይኮነ ብዘለፋ ደይኮነ ብፍቕሪ። ብፍቕሪ እኮ ተኣልያ ኢኻ። ዋላ እታ ትጥቀመላ ድምፂ ተዋሳእትስ እንታይ ንብል? ቶናሊቲ ንብል። ተረዲኹም? ንጥቀመሉ ድምፂ። ንኣብነት ኤ ክትብልን ኤ ክትብልን ኣየነይቲ ትምቅር? ኤ ኢልካ ቀስ ኢልካ። ኤ ኢልካዮ ግን መነዴኻ እዩ ዝብለካ። ሕጂ እዞም ደቀይ እታ ህድኣት ተላመድዋ። ሳጉኡ ትፈልጥዎ ሰብ መን ሽምካ ኣይትበልዎን ታልኩም። ኤርትራዊ ምዃኑ ትፈልጥዎ ኣበይ ዓድኻ ኣይትበልዎን ታልኩም። እታ ኤርትራ እኳ ኣላትኩም እታ ሃብታም ዓዲ እታ ጥዕምቲ እታ ምቅርቲ ስነ ምግባር ዘለዋ ሃብታም ባህሊ ዘለዋ ምክብባር ዘለዋ ፈሪሓ ኣምላኽ ፈሪሓ ረቢ ዘለዋ። ስለዚ እዞም ደቂ እንታይ ገድሽኩም ግደፉ ከይትፀራረፉ። ድሕሪ ሕጂ እዛ ዝብለኩም ሓዝዋ። ክትኾን እቶም ብዓዲ ዓዲ ከተኣኸቡ። ኦ ዳድ ዳድ ዳድ፣ እጂ ፈትየካ ፈትየካ ዳድ። ዕላል ኣምሲኻ፣ ጽቡቅ ዕላል ኣምሲኻ። ያ ኣነ ደስ ብለኒ ከምዚ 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 ኢልካ ትእልል ደስ ብለኒ። ኣነ ብዙሃት ኢና ዳድ፣ ብዙሃት፣ ብጣዕሚ ብጣዕሚ ብዙሃት። እሞ ብዙሓት ማለት ሲ ክንደይ ትኾኑ? ደሓን ቁጽሪ ንገረኒ። ያ ያ ያ ዳድ፣ ብዙሃት ኢና፣ ብዙሃት። ያ ያ ብዙሃት ኢና ዳድ። ከባቢ 30 40 ንኸውን ጥራይ። ያ ያ ብዙሃት። እንታይ ደኣ ኣብቲ ከባቢኹም ከማኹም ዝኣመሰሉ ዓዲ ዓዲ ዝብለካ ዓዲ የብልኩም ዲኹም ውዒልኩም ደኣ? ኣለዉ ኣለዉ ዳድ ኣለዉ። ግን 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 ከምዚ እዚ ናትና ተግባር ኣይድግፍዎን እዮም። ከምዚ ደስ ኣይብሎምን እዩ። ከምዚ ኣውራጃይ ኣውራጃኻ ኣደይ ኣደኻ ኣይንፈልጥን ኢና ያ እብሉና። ከማን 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 ክሰዱና መዓት እዮም። ንሕና ኸኣ ንሰሎም ንሰላላእ ሽዑ። ኣገናዕ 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 በለለይ። እዚኦም ርኢኻ መኹርዒታት መኽበርቲ ሃገሮም እዮም ክትፈልጥ። ዳድ፣ ኣነ ከ ኣይኹርዓካን እየ። ችድ ሓምሊ፣ ንስኻ ላታ ከተኹርዕ ሸያጢ ሃገሩ። ዳድ፣ ትብሎ ዘለኻ ይርዳእካ ኣሎ? ኣነ ሃገረይ ይሸይጥ። እወ፣ ኣታ ደንቆሮ፣ ይርዳእካ ኣሎ እዩ። ንስኻ እኮ መጻወቲ ናይቶም ንኤርትራ ብዓሌት፣ ብሃይማኖት፣ ብብሄር ክኸፋፍልዋ ዝሕልኑ ዘለዉ መሳርሕታቶም ኢኻ ኮንካ ዘለኻ። ኦ ዳድ፣ እንታይ ኮንካ ትሓርቕ ኣለኻ? ትዝርብ ትዝርብ ተብል ትሃርቕ ኣለኻ። ኣነ እንታይ ገቢረ? እንታይ ገብር ኣለኒ? ትሃርቕ ኣለኻ። ዋይ ትሃርቕ? ኦ ማይ ጉድነስ፣ ትሃርቕ ንዓይ ትብለና። ኣነ ኣብ ደገ መሲሐ ርእየኩም ንዓይ ከምዚ። ኦ ሽት ማም። ርኢኻ ኣለኻ ኣንታ ሚኪ ወደይ፣ ከመይ ዘይሓርቕ? ኣይ በዚ ሕማቕ ቫይረስ እንዲኻ ተለኺፍካ ምጽንሖም። ርኢኻ ሚካኤል ወደይ፣ ስማዓኒ እሞ ህበይ እሞ። ርኢኻ ሚካኤል ወደይ፣ ቀደም ኣቦታትናን ኣቦሓጎታትና ጓል ክህቡ ከለዉ ርኢኻ፣ ብጀካ እዚ ጠባይ ኣንጥረኛ ገዲፍካ ናይ ኣውራጃ ዝበሃል ኣይግድሶን እዩ ነይሩ። መገሺ ክኾነና፣ ዘርእና ክሰፍሓልና፣ ጅርና ክበዝሓልና ኢሎም ደቅና ኣብ ርሑቕ ንዋስ ብር እዮም ዝብሉ ነይሮም። ያ ያ ያ ኣቦታትና ንፉዓት ነይሮም። ያ ኣቦታትና ከምኡ ኣነ ሰምዕ ነይረ፣ ከምኡ ገብሩ እዮም ኣቦታትና። ያ ንፉዓት እዮም ኣቦታትና። ያ ያ። እንታይ ኢኻ መሲልካ ያ ያ ትብለኒ? ዝብለካ ዘለኹ ርዳእካ ኣሎ ድዩ? ያ ያ ያ። እሞ ብግቡእ ተረድኣኒ። እዋ፣ እንታይ ኢሉ ዝብለኒ? ያ ተረዲእኒ ዳድ። እንታ ቆልዓ፣ ዝብለካ ዘለኹ ብግቡእ ተገንዘቦ። ሲልካ ሃለዋይ ትበል ደንቆሮ። እንታይ ኢሉ ይብለኒ ደንቆሮ? ኦ ዳድ፣ ከምኡ ኣይትበለና፣ ኣነ ኣብ ደገ መሲሐ ክርእየኩም ናይ እምበኣር ከምዘን ክትከታተልወን ዝጸናሕኩም ብዝተፈላለዩ ሰባት ኣብዚ ናይ ኣውራጃ፣ ቀቢላ፣ ሃይማኖት ዘተኮረ ካብ ዝተፈላለየ ማሕበራዊ ሜድያ ቀንጪበ። እቲ መልእኽቲ ኣገዳሲ፣ ነዚ ሕጂ ኣብ ወጻኢ እንርከብ ኤርትራውያን ንኣውራጃ ከም ሓደ ዓብዪ ነገር ጌርና ወይ ኣብ ናይ ሃይማኖት ዓብዪ ዝኾነ ምዝልላፍን ጸርፍን ኮታስ ኣድላይ ዘይኮነ ዘረባታትን ክዝረብ ንሰምዕ እሞ ተስፋ ገብር ነዚኤን ብዝተፈላለዩ ሰባት ዝቐረባ ትርጉሙ እቲ ኣገዳሲ ነገር እቲ ዝዓበየ ነገር መንነትን ሃገርን ምዃኑ ኣውራጃ ሓደ ክፋል ናይ ሓንቲ ሃገር ናይ ምምሕዳራዊ ወይ ናይ ኣከባቢያዊ ናይ ዳእምበር ንሰብን ንመንነትን ሃገርን ዝገልጽ ከም ዘይኮነ ክንምሃረላ ተስፋ እናገበርኩ ንሎም መዓልቲ ይጠቅም እዩ ዝበልኮ ንዓኹም ዘቕረብኮ እዚ ይመስል ነይሩ። ክሳብ ብኻሊእ ሓድሽ ነገር ሒዘ ዝቐርብ ሰላም መዓልቲ ሰላም ግዜ ይኹነልኩም እንዳበልኩ በዚ ኣይፈነኩም። ቻው።